ኤለን መስክ ንሓንቲ መኪና ብስሙ ቅድሚ ምጽውዑ፣ ቶማስ ኤዲሰን ትኹረት ቅድሚ ምሓዙ፣ ሓደ ሰብኣይ ነይሩ፣ ዝተረስዐ ጂኒየስ፣ ዓለም ብጌጋ ዝተረድኣቶ፣ ግን ከኣ ካብ ግዜኡ ዝቕድም፣ ቅድሚ ስማርትፎን፣ ቅድሚ ዋይፋይ፣ ቅድሚ ዘመናዊ ዓለም ከምዚ ንፈልጦ፣ ሓደ ሰብኣይ ነይሩ፣ ንመጻኢ ብሕልሚ ዝረኣየ ሰብ፣ ምስ በርቂ ዝዛረብ፣ ኣእምሮኡ ንዓሰርተታት ዓመታት፣ ዋላ እውን ንዘመናት ካብ ግዜኡ ዝቀደመ ሰብ፣ ብዘይካ ሓሳባቱን ቆራጽነቱን ንኹሉ ወዲ ሰብ ብርሃን ንምምጻእ ዝሓልምን ዓለም ዝቐየረን ሰብ እዩ። ዛንታ ራእይ፣ ክሕደት፣ ዕብዳንን ምልዕዓልን እዩ። እዚ ዛንታ ኒኮላ ተስላ እዩ። እንኳዕ ናብ ፌም ላይም ደሓን መጻእኹም። ኣብ ታሪኽ ናይቶም ኣዝዮም መሳጢ ዝኾኑ ሰባት ዓለም ብዕምቆት ንጥሕል። ንሎሚ ድማ ቅያዊ ህይወት ናይቲ ንዓለም ዘብርሃ ሰብ ኒኮላ ተስላ ሒዝናልኩም መጺና ኣለና። ኒኮላ ተስላ ፍርቂ ለይቲ ሓሊፉ ብ10 ሓምለ 1856 ኣብታ ሎሚ ክሮኤሽያ እትበሃል ንእሽተይ ቁሸት ስሚልጃን ተወሊዱ። ክውለድ ከሎ ህቦብላዊ ለይቲ እዩ ነይሩ። በርቂ ብልጭ ኢሉ፣ ነጎዳ ይወድቕ። እታ መሕረሲት ሕማቕ ምልክት ኢላቶ፣ ኣዲኡ ግን ኣይኮነን። ውላድ ብርሃን ክኸውን እዩ በለቶ። ሓቃ እያ ነይራ። ቴስላ ካብ ሰርቢያውያን ስድራ ቤት እዩ ተወሊዱ። ኣቦኡ ካህንን ጸሓፍን እዩ ነይሩ። ኣዲኡ ዋላ እኳ ትምህርቲ እንተዘይነበራ ንፍዕቲ እያ ነይራ። ኣናእሽቲ ናይ ገዛ መሳርሕታት ትምህዝን ነዋሕቲ ግጥምታት ትዝክርን ነይራ። ቴስላ ድሒሩ ናይ ምህዞ መንፈሱ ካብኣ ከም ዝረኸቦ ተዛሪቡ። ተስላ ካብ ንእስነቱ ኣትሒዙ ፍሉይ ዝኽርን ብምስጢራት ኤሌክትሪክ ዓሚቕ ምምሳጥን ኣርእዩ እዩ። ምሉእ መጽሓፍቲ ይዝክር፣ ዝተሓላለኹ ጸገማት ብርእሱ ይፈትሕን ምህዞታት ፈጺሙ ከይሰኣለ ኣብ ኣእምሮኡ ክስእሎን ይኽእል ነይሩ። ህይወት ግን ቀሊል ኣይነበረን። ምስ ሕማም፣ ድኽነትን ምጥፋእ ዓብዪ ሓውን ተቓሊሱ። ተስላ ግን ብሓዊ ተደፊኡ ነበረ። ንዓለም ሪኣቶ ዘይትፈልጥ ነገር ንምሃብ በሊሕ ጥራይ ኣይነበረን፣ ዝተፈለየ እዩ ነይሩ። ተስላ ኣብ ኣውስትራልያ ምህንድስና ተማሂሩ፣ ግን ፈጺሙ ኣይተመረቐን። ብሰንኪ ናይ ጥዕና ጉዳይ፣ ናይ ኣእምሮ ምብትታንን ፋይናንሳዊ ጸገማትን ኣቋሪጹ። ብዙሓት ፍሹል መሲልዎም። ተስላ ግን ካብዚ ዝዓበየ ነገር ይኣምን ነበረ። ሓይሊ ኤሌክትሪክ ብዘይ ገመድ ዝውሕዝ፣ ማሽናት ብዘይ ነዳዲ ዝሰርሓላ፣ ኤሌክትሪክ ንኹሉ ብነጻ ንክባጻሕ። ኣብቲ ሽምዓታት ንገዛውቲ ዘብርህሉን ናይ ገዛ ላምባታት ኣብ ጎደናታት ኣብ ዝስርሐሉ ዝነበረ እዋን፣ ተስላ ንመላእ ዓለም ብዘይ ገመድ ከብርህ ይሓልም ነይሩ። ተስላ ብድቃስ ምስኣን፣ ብሃንቆታታትን ብጽዑቕ ምውጥዋጥን ይሳቐ ነበረ። ኣብ ክንዲ ካብኡ ዝሃድም ግን ተጠቒሙሉ። ካልኦት ዕብዳን ዝበልዎ ተስላ ናብ ስሕበት ቀይርዎ። ብ1884 ተስላ ኣብ ጅብኡ 4 ሳንቲም ጥራይ፣ መጽሓፍ ግጥምን ሕልሚ ዝመልአ ርእሱን ሒዙ ናብ ከተማ ኒውዮርክ በጽሐ። ዳርጋ እንግሊዝኛ ኣይዛረብን ነይሩ። ዝኾነ ምትእስሳር ኣይነበሮን። ንሓደ ካብቶም ኣብ ኣሜሪካ ዝነበሩ ሓያላት ሰባት ዝተላእኸ ናይ ምኽሪ ደብዳቤ ግን ነይርዎ። ቶማስ ኤዲሰን። ተስላ ድሮ ኣምፑልን ፎቶግራፍን ብምምሃዝ ፍሉጥ እዩ ነይሩ። ተስላ ንኤዲሰን ምስ ረኸቦ፣ ዝሓሸ መንገዲ ምክፍፋል ሓይሊ ኤሌክትሪክ ማለት ኣልተርኔቲንግ ካረንት፣ AC፣ ገሊጹ። ኤዲሰን ግን ኣብ ናይ ባዕሉ ስርዓት ቀጥታዊ ዋሕዚ ኤሌክትሪክ ማለት DC ወፍሪ ገይሩ። ኤዲሰን ንሓሳባት ተስላ ነጺግዎ፣ ከምኡ እውን ኣላገጸሉ። ተስላ ንኽነብር ጥራይ ተበጊሱ፣ ንመዓልቲ ብ2 ዶላር ጎዳጉዲ ኩዒቱ። እቲ ንዓለም ኤሌክትሪክ ዝህብ ሰብ ኣብ መሬት ቀዳዳት ይኹዕት ነይሩ። ንሱ ግን ተስፋ ኣይቆረጸን። ቀጺሉ ድማ ንተስላ ዝኣምኑ ኢንቨስተራት ረኺቡ፣ ንAC ሞተር ድማ ፓተንት ገበረሉ። ነዊሕ ከይጸንሐ ምስ ሓደ ኢንዱስትርያዊ ጆርጅ ዌስቲንግሃውስ ሽርክነት ፈጠረ። ብሓባር ድማ ኣንጻር ኤዲሰን ውግእ ጀመሩ። ኤዲሰን ስርዓት ተስላ ሓደገኛ ኢሉ ብምጽዋዕ ናይ ምጽላም ወፍርታት ኣካይዱ። ተስላ ግን ህዱእን ቆራጽን ኮይኑ ጸንሐ። ድሕሪኡ ዌስቲንግሃውስን ተስላን ነቲ ውዕሊ ተዓዊቶም። ንብምሉኡ እቲ ምርኢት ተለዋዋጢ ዋሕዚ ኤሌክትሪክ ተጠቂሞም ንምብራህ ልዕሊ 100,000 ናይ ኤሌክትሪክ መብራህቲ ነታ ለይቲ ኣብሪሆምዋ። ዓለም ብፍርሓት ትንፋስ ስሒባ። ተስላ ኣሳኺዕዎ፣ ንለይቲ ናብ መዓልቲ ቀይርዎ፣ ንመጻኢ ናብ ህሉው ኣምጺእዎ። ድሒሩ ተስላ ኣብ ፏፏቴ ኒያግራ ናይ መጀመርታ መመንጨዊ ሓይሊ ኤሌክትሪክ ዓለምና ንምንዳፍ ክሕግዝ እዩ። ንከተማታትን ኢንዱስትሪታትን ሓይሊ ረኺቡ ንታሪኽ ደቂ ሰባት ቀይሩን እዩ። ተስላ ደው ኣይበለን። ንሱ እዩ ተስላ ኮይል፣ ሬድዮ ትራንስሚሽን፣ ሪሞት ኮንትሮል፣ ፍሎረሰንት መብራህቲ፣ ከምኡ እውን ገመድ ኣልባ ሓይልን ዋይፋይን ሂቡና። ብኣየር ሓይሊ ንምትሕልላፍ ሓሲቡ ዋርደንክሊፍ ታወር ሃኒጹ። እዚ ዓብዪ ህንጻ ኣብ መላእ ዓለም ነጻ ሓይሊ ንምልኣኽ ዝዓለመ እዩ። ኢንቨስተራት ግን መኽሰብ እምበር ነጻ ሓይሊ ኣይደልዩን ነይሮም። እቶቱ ተቋሪጹ፣ እቲ ግንቢ ዓንዩ፣ ሕልሚ ተስላ ተሰባቢሩ። ተሰቢሩ፣ ተቐሊዱሉ፣ ዳርጋ ተረሲዑ ዝነበረ ተስላ ናይ መወዳእታ ዓመታቱ ኣብ ሓደ ክፍሊ ሆቴል ኒውዮርክ ንበይኑ ርግቢት እናመገበን ውሑዳት ዝርድእዎ ክልስ ሓሳባት እናጸሓፈን እዩ ኣሕሊፍዎ። ብ1943 ድኻን በይኑን ኮይኑ ሞተ። መንፈስ ግን ተሳዒሩ ኣይፈልጥን። ሎሚ ድማ ነቲ ንሱ ቻምፒዮን ዝገበሮ ናይ ኤሲ ሓይሊ ኢና ንጥቀመሉ። ፓተንቱ ንሬድዮ፣ ራዳር፣ ራጂ፣ ሪሞት ኮንትሮል ከምኡ እውን ስማርትፎን መሰረት ኣንቢሩ። ኣብ መወዳእታ ድማ ዓለም ትዝክሮ ኣላ። ሎሚ ስም ተስላ መሊሱ ልዕል ኢሉ ይነፍር። ኤለን መስክ ንናይ ኤሌክትሪክ መኪና ትካሉ ብስሙ ሰይምዎ። ሳይንቲስታት ስርሑ የጽንዑ። ሕድሩ ኣብ መላእ ዓለም ዝርከቡ መሃንዲሳት፣ መሃዝትን ሓለምትን የነቓቕሕ። ውሑዳት ዶላር ጥራሕ ሒዙ እዩ ሞይቱ። ሎሚ ግን ሓሳባቱ ቢልዮናት ይግመት። ምኽንያቱ ሓቂ ከም ብርሃን ዘለኣለም ክትሕባእ ስለ ዘይትኽእል። ኒኮላ ተስላ ሓደ እዋን ከምዚ ኢሉ ነይሩ፣ "ህልው ናቶም እዩ፣ እቲ ብሓቂ ዝስርሓሉ መጻኢ ናተይ እዩ።" ተጠራጢሩ፣ ተጠሊሙን ተረሲዑን ግን ከኣ ቀጸለ። ንገንዘብ ኣይኮነን፣ ንዝና ኣይኮነን፣ ንመጻኢ እዩ። ጽሉል ኢሎምዎ፣ ሓሳባቱ ዘይከኣል እዩ ኢሎም። ንሱ ግን ተለዋዋጢ ዋሕዚ ኤሌክትሪክ፣ ገመድ ኣልቦ ሓይሊ፣ ከምኡ እውን ብልጭታ ሮቦቲክስ ሂቡና። ኒኮላ ተስላ ከም መዳልያ ኤዲሰን፣ ሜዳልያ ኤልዮት ክረሰን፣ ከምኡ እውን ከም ስርዓት ቅዱስ ሳቫ ዝኣመሰሉ ንጉሳዊ ክብርታት ተቐቢሉ። ድሕሪ ሞቱ ዓለም ኣብ መወዳእታ ንጂንየሱ ኣለልያቶ። ነቲ ኣሃዱ ዝቕጥቅጥ ማግኔታዊ ፍሉክስ ብስሙ ብምስያም ኣብ መላእ ዓለም ሓወልትታት ኣቐሚጡ። ከምኡ እውን ስም ናይቲ ኩባንያ ኤሌክትሪክ መካይን ተስላ ሞተርስ ኣነቓቒሑ። ካልኦት መኽሰብ ክሃድኑ እንከለዉ፣ ተስላ ግን ዕላማ ሃዲኑ። ካልኦት ንዝና ክቃለሱ ከለዉ፣ ተስላ ግን ንሓቂ እዩ ዝቃለስ ነይሩ። ስለዚ ሓሳባትካ ኣዝዩ ዕቡድ ኮይኑ እንተተሰሚዕካ፣ ወይ ዓለም ዋጋኻ ከም ዘይትርኢ እንተሓሲብካ፣ ንተስላ ዘክር። ሓደ ሓደ ግዜ ዓለም ንድምቀት ክሳብ ዝጠፍእ ኣይትፈልጦን። ሕልምኻ ዋጋ የብሉን ማለት ግን ኣይኮነን። በዚ ንምእማኑ ዘጸግም ዛንታ ተነቃቂሕኩም እንተኾይንኩም፣ ንኣእምሮኩምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ፣ ሼር ከምኡውን ሰብስክራይብ ብምግባር ቤተሰብ ይኹኑ።